እቲ ቪድዮ ከማን ሲሰድለይ ናይ ብነት ሓደ መዓልቲ እኳ ዘረኣኽዋ እንዳሰኸረት ሰትያ ዘይትፈልጥ መስተ ልሚድዋ ርኩስ። መንግስቲ ኤርትራ 78 እሱራት ተጋሩ ፈቲሑ ብሸነኽ ዓዲ ዃላ ራማ ናብ ትግራይ ከም ዝሰደደ ፖሊስ ዞባ ማእከል ኣረጋጊጹ። ኣዛዚ ፖሊስ ዞባ ማእከል ኮማንደር ጸጋይ ኣስፍሃ ንቢቢሲ ከም ዝገለጾ፣ እቶም ሰባት ዳርጋ ኩሎም ኣብ ኤርትራ ተወሊዶም ዝዓበዩ ትሕቲ 45 ዕድመ ዝኾኖም እዩ ኢሉ። ሎማዓንቲ ንግሆ ብራማ ሓሊፍካ መረብ ሰጊርካ ዘላ ክሳድ ዒቃ ኣብ ትበሃል ኣብ ግዝኣት ኤርትራ ትርከብ ዓዲ ናይ ዞባ ጸጥታ፣ ከንቲባ ከተማ ምምሕዳር ራማ ዓዲ ኣርባዕተ፣ ጸጥታ ሓለፍቲ፣ ናይ ከንቲባ፣ ይቕሬታ፣ ናይ ፖሊስ። Oh my God. Yo, what's up? ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጺአ እኒአኹ። እና ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ብሰም ዝናነይና ደስ ዝባሃሉ ቪድዮታት እኒው። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትርስዑ። እዚ ቪድዮ ዝተመችኩም ላይክ ላገርኩም ጀምሩ። ሓት እስኪ ንኽላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ናይ ኣዴና ሓንቲ ብጣዕሚ ደስ በሃሊት ምረቓ እያ እሞ እስኪ ርኢናያ ንምለስ ኣሕዋት። ዕድሜኹም ነዊሕ፣ እንጀራኹም ሰፊሕ፣ ወሊድኩም ኣውርዩ፣ ዘርእኹም ኣሜን። ኣፍርዩ፣ ኣሜን። ወሊድኩም ተሓጎሱ። ኣሜን። ኣሜን። ክኸውን እንከሎ ድማ ካብ እንዳኹም ናብ እንዳኹም። ኣሜን። ኣሜን ማዘርዋ ይገብረልና እስኪ ኣሜን። እስኪ ኩልኹም እስኪ ኣሕዋት እዚ ቪድዮ እዚ ኣሜን ላበልኩም ጀምሩ። እስኪ እዚ ከዓ ሰብ ምቕታል ጽድቂ ተዝኾን ይብለና ኣሎ። እስኪ ሳልሳይ ሕቶና ድማ ጉድ ከስምዐና እዮም። ሰብ ምቕታል ጽድቂ ተትኾን ነይሩ ንመን ቀቲልካ ብጸደቕካ ነይርካ? ንኣብይ ኣሕመድ። What? እሺ። እሺ። ሰብ ምቕታል ጽድቂ ተዝኸውን ነይሩ ንመን ቀቲልኩም ምጸደቕካ ነይርካ? ንኢሳያስ። ኢሳያስ? እዚኦም ምስ ፖለቲካ ጽለን እዮም ወይ ብስነ ስርዓት? ኢሳያስ ሰብ ድዩ? ኣይኮነይ መራሒ እባ። ኦ፣ ኢሳያስ መን? እሺ፣ ኢሳያስ መን? ኣፈወርቂ ለዘ። ኢሳያስ ኣፈወርቂ? ኦኬ። ጽቡቕ፣ እሺ። እሺ፣ ሳልሳይ ሕቶና ድማ ሰብ ምቕታል ጽድቂ ተትኾን ነይሩ ንመን ቀቲልካ ብጸደቕካ ነይርካ? ንሃመማ። ሃመማ ንሰብ እያ ኢላትካ። ንሃመማ ይኾነ። ሰብ ድዩ ሃመማ? ያ፣ ሰብ ህይወት እዩ። ሰብ ህይወት እዩ። እወ፣ እቶ ህይወት ዘለዎ ውካስ ቀተሉስ ብዙሕ ስለ ይፍቀድ ወይ ብሃይማኖትና ስለኾነ እምበር ሰብ ቀተልኳ ኢልካ ላብዚ ክኣቲ ከቢድ እዩ። ሃመማ ህይወት የብሉ። እሺ፣ እስኪ ብቻ ሓሳብኩም ኮመንት ላገለጹም ኣሕዋት፣ እዞም ኣሕዋትና ከምቲ ዝበልዎ ሓዲኡ ሰብ ምቕታል ጽድቂ ተዝኾን ነይሩ ንመን ትቐትል ኢላቶ? ኣብይ ኣሕመድ ኢልዋ። እዛ ሓንቲ እውን ኢሳያስ ኢላ። እስኪ ሓሳብኩም ኮመንት ላገለጽኩም። ንቐጽል እስኪ ናብ ቪድዮና። እስኪ እዚ ከዓ እዋይ ተንኮል ትብለና ኣላ። ብጣዕሚ ልገረመትኒ ቪድዮ ኣሕዋት። እስኪ ርኢናያ ንመለስ እሞ ሓሳብና ኮመንት ነቢና። ትርእይዋ ኣለኹም ኢኹም ኣብዚ ኣሕዋት። እዛ ርጉምቲ ብውሽጢ ውሽጢ ገይራ ኣብዚ እኒኦ ትርእይዎ ኣለኹም ኢኹም። ትርእይዎ ኣለኹም። ወይ ተኣምር። ብዚ መጺኺ ለይተርእይና። ማለት ብምስትያት እኮ ችግር እኮ ይኖር እዩ። ብዚ መጺኺ ዜርኺ ተርእይና። አ? ደጋባ። እሺ። ይኹን ኣለኺ። እንታይ ኢለ ንብል ንሕና? እስኪ እዚ ከዓ ካብ ኢትዮጵያ ተመሪዕኻ ጀርመን ዘእቲኻያ ኣብ 3 መዓልቲ ምስ ትሽንድሐካ። እሺ፣ ቢላይክ። ገዛና ንዕ፣ ገዛና ንዕ። ዋየይ። እዚ ዋየይ ይለብል ኣሕዋት። ሕሰቦ ኣብ 3 መዓልቲ፣ ቢያንስ እኳ 3 ወርሒ ተትጸንሕ ዝበለጸ ንእሽተይ ነገራት ተስተማቕር ኢኻ። ሕሰቡ ኣብ 3 መዓልቲ። ካብ ዛውና እዚ ማዕረና። ሓወይ ምስኪናይ። ብቻ እስኪ ኣሕዋት ሓሳብኩም ኮመንት ላገለጽኩም። ኣብዚ ከዓ እስኪ ጋሻ ዓሻ መከራ እዩ። ሕጂ ገረም ሰብ ረኺበ። ስምዕኒ ዝሓፍተይ፣ ገለ እንዳ ባኹ በርሀ ዝበሃል ኣብዚ ከባቢ ትፈልጦ? ደሓትነይ እንድዩ። ባምቡላ። ደም ተሓረብኳ መልሲ። ትሰምዐካይ። ጋሻ መከራ እዩ ኣሕዋት። እሺ፣ ንቐጽል እስኪ። ሞይተ ይብለና ኣሎ እዚ ናይ ሞኒካ። እዛ ርጉምቲ። እንታይ እያ ትገብር? ኧረ ሞኒካ። ኣሕ፣ ወዲ ሓምቢር። እሺ፣ ንቐጽል። ኣምላኽ ኣቦይ ንበል 12 ግዜ። መሓርና ኩሉ ሰብ ንኩሉ ብዙ ጸገማት ዘሎ ንኩሉ ኣብ ኩሉ ሽግራት ሰውረና። ሓንቲ ከይሰማዕኸ ኣሜን ኣይትበሊ። እግዚኦ መሐረነ ክርስቶስ ኢሉ ኣሎ። ሲንግል ክትኾን ተለኻ መከራ ኣሕዋት። ሕዚ ዘሮም ሰበይቲ ብምስኣን እዩ። እግዚኦ መሐረነ ክርስቶስ። ወይ ሓወይ ምስኪናይ። እንቶም ኣሕዋተይ ብሩኻት ኩልኩም። ከመይ ኣለና ብሩኻት ዘርኢ? እወ፣ ኩሉ እንታይ ኢሉ መስሎም? ስቶፕ ኢልና ሓደ ስቶፕ ዲኺ ናይ ሸይጣን መንፈስ ዘለዎ ሓደ ስቶፕ ኢልኒ። ናይ ሸይጣን። እወ፣ ብሽም ኣቲካ ዘሎ እዚ ጋኔን እሰብሮ ኣለኹ። ስምዓኒ ኣምላኽ ኣቦይ ተሰብረ። እወ። ዘርኦም። እሺ፣ ንቐጽል። ወደን ክሰረን ጀሚሩ ንዐአን። ወዲ ሓምቢርከ? ብሓንቲ ድጀመርኩ ሸሞንተ ምስ በጽሑ ሽዑ ንሰባት ዓዲለዮም ኣይደልን ኢለ። ወዳ ሰራ? ወዳ? ወደን እንዲ ትሰረን እያ። ወዲ ሓምቢር። ከም ምዃና ከም ናይ ኣድጊ? ያ። ከም ናይ ኣድጊ? ያ፣ ወደን እዩ ድጎየን። ኣሕ፣ ኣምላኽ ይፈውሶም። ዝኾነ ሰሩ ንሕና ኣባና ኣብ ሰብ እኳ ጀኖሳይድ መጀለሞኒ። ኣብ እንስሳ፣ ኩሎም ኣብ ኩልክሞ ነረ። ኣብ እንስሳ ረይ ኣድጊ ይኹኑ፣ እዞም ዲበላ ጣል ይኹኑ፣ እሶም ህበለ ይፍንፍኑ። እዚ እንታይ ኣባኽን መርገም ጥሩይ መፅዩ፣ ሴክስ ባክ ዘለዎ፣ ከምዚ ምርጫ ኣብ ሰብ ምርጫ ኣብኦም ኣብቶም እንስሳ ረይ ብክመኒ። ወዲ መን ይበሃል ገለ ከም ፍጡራት ትቃወምሉ ኸዓ፣ ወስድዎ ኸዓ። ኣድጊ ተኾይኑ ኣድጊ ተሻቲቶም ረኸቡ። ኣቦይ ብክል፣ ደርሆ፣ ኣቦይ፣ ሞኒተይ፣ ዘርኦም ነይርዎ ሓደ መዓልቲ እንታይ ድዩ? ብኻ ደርሆት ኮይና፣ ከከይድና ኮፍ ክንብል ኣለና። ናይ ብሓቂ እኮ እዮም። ከይድካ እኮ ፈሲኻለን ትኸይድ። ወዲኻ። ኣቲ ኣበይ ኣሕ፣ ዘሮም ወዲ ሓምቢር። እሺ፣ ንቐጽል እስኪ። ሚለን። ኧረ፣ ቻፓ። እሺ። ሕዚ ግን እንታይ ትረጉድላ ዶ መስለን? ቦርጭ ምናምን ተውፅላ ኣብዛ ትርእይዎማ። ሸቢዓ ወይ ምናምን እያ ማለት እዩ። ፍልይ ኢላ እያ እኒኣ ሕዚ ለላ። እሺ፣ ንመን ይኾን? እሺ፣ ሓሳብኩም ኮመንት ግለጹ ኣሕዋት። ኣነ ሚለን ስለ ልፈትያ እያ። ማለት ከምዚ ትቐርብላ ብደንቢ እሞ ከይትስዕመኒ ዳዚ። ይርሕ ኣለኹ እየ። እስኪ ሓሳብኩም ኮመንት ላገለጹም ላጽል። ንዓይስ ምስ ትምርዓኹ ኣሎ? አ? እንታይ፣ እንታይ? ንዓይስ ምስ ትምርዓኹ ኣሎ? ኣብዚ እኒኣ ቆልዓ። ንዓኺ? ና፣ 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 ቀይራ እያ ትሕቶ። ኢዚ ገብረልካ። Even though ናና ኣነ, you know, ጀሊላ, I love you and I respect you, ምሽ? ከምዚ ብፍቕሪ ወላ ሲ ክርእየካ እንተ ደለየስ ክርእየካ ኣይክእልን እየ። ንምንታይ እንተ ኢልካኒ ኣነ ኦርቶዶክስ እየ፣ ንስኻ ሙስሊም ኢኻ። እዛ ጥራይ እታ ናትና ንእሽተይ ኣባ ስታፕ ትገብር። ትገሪ፣ ሕጂ ሲ ንሓንቲ ጓል ኦርቶዶክስ እንተኾይና፣ ካብ ናትካ ሪሊጅን፣ ንስኻ ሙስሊም እንድኻ፣ ካብ ናትካ ሪሊጅን ወፂኣ እንተኾይና ሲ፣ ንዓኣ ኢልካ፣ ናታ ጓል ኢልካ፣ ምስ ተመርዓኻያ ዶ? ኦር ናታ ጓል ኢልካስ ናትካ ሪሊጅን ምስ ቀየርካ ዶ? ኦር ናታ ጓል ኢልካ ሲ ናትካ ሙስሊም ዝኾንካስ ናብ ኦርቶዶክስ? ኣነ ኣፍቂረ ወይ ተፈቒረ፣ let's say፣ ኣነ ንስኽን ደሓን ንበሎ፣ ከም ኣብነት። እስኺ ኣፍቂርካኒ፣ ንዓኺ ኣፍቂረኪ፣ ተረዲእኽኒ? ኣነ ንዓኺ ስለ ዘፍቀርኩ ኢለ ንዓኺ ኢለ ሃይማኖተይ ኣይቕይርን እየ፣ ተረዲእኽኒ? እሺ፣ ጀዲዳ ሰሚዕኹም ኢኹም፣ እስኪ ሓሳብኩም ኮመንት ላገለጽኩም። ኣብዚ ከዓ እስኪ ድምፆ ዘይገብረ የብሉን ይብለና ኣላ። ሓደ ሓደ። ሓደ ሓደ ደርፊ ይስማዕ ኣሎ እዩ ብስነ ስርዓት። ድምፆ ዘይገብሮ ነገር የብሉ። ፖለቲካ እዩ ዝጫወተና፣ መንግስቲ እዮም ዝጫወትልና ነይሮም ኣሕዋት። መንግስቲ ሕዚ ከምዚ ዓይነት ደርፊ ኣብ መዓልቲ ብቻ ኣብ ዝኾነ ዝግጅት ኣብ ዝኾነ ፕሮግራም እዩ፣ ኣብ ናይ ኤርትራውያን ፕሮግራም ማለት እዩ። እና ሓደ ሓደ ዝብል ደርፊ ይስማዕ ኣሎ። ድምፆ። ወይ ጉድ። እሺ፣ ንቐፅል። ውይ ይብለና ኣሎ እዚ። ኣቶም ሰባት ዓገብ ንበል። እንታይ እዩ እዚ መስተ? ኣቶም ሰባት ዓገብ ንበል። ዓገብ ንበል እባ ኣቶም ሰባት። ፅጋብ እዩ ዝሓት። ወይ ዶ ክንብል ኣቶም ሰባት። ፅጋብ እዩ። እዚ ፋርነት እዩ ዝበሃል ኣሕዋት። እዚ ናይ ደቂ ከተማ ሙድ ይኾነ እዩ እዚ። ወይ ግዜ። እሺ፣ ንቐፅል። ሚለን፣ እስኪ ናይ ሚለን ሓደ ክልተ ቪድዮታት ኒኣ ርኢና ንመለስ ኣሕዋት። ወዲ ዘርኡ። ሚለ ኣኺ። ኧረ ወደ በሉ ኣሎ። እሺ፣ እሺ። ብቻ እስኪ ሚላ ሓውና ኣብዚ ሕዚ ኩነታት መልሲ እዩ፣ ኣብ ፅቡቕ ኩነታት እዩ እኒኦ። ሪኢኹሞ ተኾንኩም እዚ ቪድዮታት ትማሊ ናይ ቪድዮ ሰሪሐ ነይረ። ኣብዚ ከዓ እስኪ we love you ሚላ ሓወይ ይብለና ኣሎ። እስኪ ርኢና ንመለስ እዛ ቪድዮ። ኣጆኻ ሚሊ። እስኪ እዚ ሓውና ከምቲ ዝሪአኹሞ ንሚሊ ሓውና ሳፖርት እዩ ዝገብሮ ኣሎ ብሃምሳ ደርፍታት እና ብጣዕሚ ደስ በሃሊ። እስኪ ሓሳብኩም ለ ኮመንት ላገለጽኩም። ጥዕና ታልዩ ኩሉ ክመጽእ ኣሕዋት፣ ዋናው ጥዕና እዩ። ኣየርደና እዩ። ንሕና እምበይ ማለት ብዙሕ ግዜ ክንሓምም ተለና ምናምን ኢና ናብ ፈጣሪ ንምለስ። ለካ ከምዚ ለንሄ ድዩ? ለካ ብዘይ ጥዕና ምናምን እምበይ ላይፍ በቃ ሃለውለው እዩ። ብቻ እስኪ ሓሳብኩም ኮመንት ላገለጽኩም ናጽር እስኪ ናብ ቪድዮና። እስኪ ናይ ሎግቢባ ዝተወሰነ ሓደ ክልተ ቪድዮታት ኒኣ ርኢና ንመለስ ኣሕዋት። ብዘይ ፍቓድካ ከብክየካ ይኹን ከስሕቐካ ዝኽእል ሰብ የለን እዩ ዝብሎ። ሕጂ እቲ ፍቓድ ካባና እኮ እዩ ዝብገስ፣ ኣይርድኣናን ኮይኑ ሰባት መብዛሕትኡ ግዜ ክጻረፉ እንከለዉ ኸኣ ንዓኻ ክሕርቑ ይኹን ዝጻረፉ፣ እንታይ ደኣ ነቲ ናቶም ሰይጣናዊ ሓሳብ ነቲ ስምዒት ንኸርውዩ ኢሎም እዮም ዝጻረፉ። ካብ ንሕማቕ ሰብ ጽዒርካ ንላዕሊ ክተደይቦ፣ ንንፉዕ ሰብ ከይጸዓርካ ንታሕቲ ክተውድቖ ስለ ዝቐልል ጥንቅቕ ምባል ከድልየና እዩ። ስለዚ እንታይ ኢኻ ትገብር ሕጂ? ከመይ ጌርካ ነብስኻ ተድሕን? ከምዚኣ ሽሉኽሉኽ ምባል እያ። ምስ ሰብ ተሃላሊኽካ ኣይኮን፣ ብፍላይ ምስ ዘይርድኦ፣ ብፍላይ ምስ ዘይርድኦ ሰብ ግዜኻ ክትቀትል የብልካን። ኣብኣ ከለኻ ማንሸተት። ትኽክል። ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንዲ ምንታይ ርሕቀት ምዃኑ ንኽረዳእኩምሲ ሓጻር ኣብነት ዶ ክህበኩም? ወላ ተመርዒኻ ከለኻሲ ምስ መን ክትምርዖ ከም ዝነበረካስ ድሒራ ተረድአካ። ኣይገርመኩም? ክሳብ ክንድዚ ርሕቀት ድንቁርና እዩ ዘሎ። ብሕጽር ዝበለ እቶም እንታይ ዓይነት መጽሓፍ ክነንብብ፣ ህይወት ክንርዳእ ዘለና፣ ምርዳእ ኣብያትና፣ ከመይ ጌርና ክንርዳእ ገለ ትብሉ ሓጻር ኣብነት ዶ ክህበኩም፣ ሓጻር ምኽሪ ክህበኩም። ተጸበዩ። በዝን በዝን ጉንዱ እዝንኹም ስጋዕ ጹጥ ዝብለኩም ተለኻዓኩም ተጸበይዋ። ግን ሜክ ሹር ጉንዱ እዝንኹም ምስ ለኻዓትኩም ቀልጢፍኩም ዓይንኹም ክፈቱ። ምኽንያቱ ሰብ ዝያዳ ምስ ተጎድአ እዩ ዓይኑን ልቡን ዝኽፈት እዮም ዝብሉ። ስለዚ ቅልጥፍ ኢልኩም ዌክ ኣፕ ጌርኩም ነተን ካልኦት ጌጋ ንኸይትደግሙ ጃምፕ ንምግባር። ኣይዎ ሎግቢባ ሓውና ከምቲ ዝበሎ ማለት ሞር ካብ ኤክስፐሪንስ ኢኻ ትምሃር ዶ ካብ ለበፅሑኻ ነገራት ምናምን እሱ እዩ መመሪኻ ኣብ ህይወት። ከምቲ ኣነ ምን መስለኒ እሱ እዩ ኢለ ሓስብ። እስኪ ብቻ ብደንቢ ሞር ኤክስፐሪንስ ለለኩም ሰባት ብዙሕ ነገር ለሕለፍኩም ሰባት እስኪ ሓሳብኩም ኮመንት ኣማኽሩና ላና ህይወት ክርደና እስኪ ሓሳብኩም ኮመንት ላገለጽኩም ኣሕዋተይ። እስኪ ናወፅል እስኪ ናብ ቪድዮና። ልቦና ዓቕሊ ዝበሃል ኣሎ። እዚ ዝግዛእ ኣይኮነን። ብትምህርቲ ይመጽእ፣ ብጻዕሪ ይመጽእ። ትምህርቲ ብርሃን የርእየካ፣ መንገዲ የርእየካ። ሕልና ልቦና እንድሕር ኣለካ፣ ኣብ ልዕሊኡ ንእሽተይ ጻዕሪ ወሲድካ፣ ካብ ምሁር ይሓይሽ። ሕጂ ልቦና እዩ ዝፈትሖ ነዚ። ልቢ ምስ ኣዕበኻ፣ ነዚ ኩሉ ነገራት ነጺግካ፣ ከባቢኻ፣ ህይወት ማለት እንታይ ማለት ድዩ? ስለ ንርስዖስ ምናልባት ንደጋግሞ እውን ንኸውን እምበር፣ ህይወት ማለት ከባቢኻ ምምሳል እዩ። እንድሕር ከምዚ ኢሉ ሰብ ጥምተካ ኮይኑ፣ ፍሉይ ፍጥረት ኮይንካ ትረኣዮ እንድሕር ኮይንካ፣ ተፈሊኻ ኣለኻ ማለት እዩ። ወላ ሕብርኻ፣ ወላ ሰብ ከም ነብሱ ክቕበለካ ክእል። እዚ ኸኣ ህይወት እዩ ማለት እዩ። ትኽክል ኣሕዋት፣ እስኪ እቲ ቪድዮ ከምቲ ዝሪኦኹሞ እዩ ዝመስል። እስኪ ሞር ሓሳብኩም ኮመንት ላገለጽኩም። እስኪ እዚ ኸዓ እስኪ ናይ መጨረሻ ቪድዮታትና ክኾኑ ሓደ ሓደ ቪድዮታት ኣለዉ። ካብቶም ቪድዮታት ሓንቲ ናይ ሞኒካ ወይዘሮ መራዊት ሓቂ ኣምሊቓታ ይብለና ኣሎ። ብዛዕባ ገነት ሓፍትናና ብዛዕባ ሰብኣይ ገነት እዩ። ሰብኣይ ገነት ከምቲ ትፈልጡ ቅድሚ ሰለስተ መዓልቲ፣ ቅድሚ ኣርባዕተ መዓልትታት ማለት ብዙሕ ሰትዩ፣ መስተ ሰትዩ ይጻረፍ ሰብ ምናምን ነይሩና። እስኪ ሞኒካ ብውሽጢ ቪድዮ ልኢኽለይ ናይ ገነት መስተ እናሰተየት ምናምን ምናምን ትብለና ኣላ። እስኪ እቲ ቪድዮ ርኢናዮ ንመለስ እሞ ኣሕዋት። እቲ ቪድዮ ከማን ሲሰድለይ ናይ ገነት ሓደ መዓልቲ እኳ ዘረኣኽዋ እንዳሰኸረት ሰትያ ዘይትፈልጥ መስተ ልሚድዋ ርጎስ። እሞካ ጸየቕካያ ዘይትፈልጥ ከላ። ብድብድ። ሕጂ ንስኻስ ንዓይ ተጥንሰኒ ማለት ድዩ? ንደቂ ኣንስትዮ ከጥንሰክን ንዓይ ተጥንሰኒ ዶ? ተተክል ፍንጨልትካ ተጥንስ ዶ? ፍንጨልትካ በቲኻዎ ክልቲኡ ከትሕዘካ ኣብ ኢድካ። ብድብድ። ጓዕጓለይ ዘከርክን ረሲዐየ ነይረ ዝዕስዕዚ ዓሳው። ከይጓዓረ። እስኪ ኣሕዋት፣ ሞኒካ ከምቲ ዝበለቶ እዚ ቪድዮ ሰሚዕኩሞ ኢኹም። እዚ ወዲ ብዙሕ ጥዕና ዘለዎ ይመስለኒ። ኣነ ኣብዚ ላይቭ ክሪኦ ተለኹ፣ ማለት ጥዕና ዘለዎ ከይኮነስ፣ ማለት ብልኾነ ነገር፣ ልኾነ ነገር እዩ ኮይኑ እምበይ፣ ማለት ኩሉ ግዜ ሰኺርካ፣ ወዲ ንወዲ ኣነ ንዓኻ ከጥንሰካ እየ ይብሎ። ማለት ንወዳት ከምኡ ኢሉ ይጸርፎ። እና ኣሕዋት ሕሰቡ፣ ወዲ ንወዲ ከምኡ ኢልካ ክሳብ ክንድኡ ትሓስብ ሰብ ተኾንካ፣ ማለት ብዙሕ ትኸደካ ኣላ እያ ማለት እዩ። መስተ ትፈልጥዎ ኢኹም፣ መስተ ብጣዕሚ ሕማቕ። ምስጢራትካ እዩ ዝርዝር ኣቢሉ ዘውፀልካ። መስተ ብጣዕሚ ትሰቲ፣ ማለት መስተ ትሰቲ ተለኻ፣ እዚ ናይ ሓሊፍካ ኢሉ መፃኻ ነገራት ኢኻ እናተስታውሶ። እና ገነት ሓፍትና፣ ማለት ብዙሕ ነገር እዩ በዲልዋ ምናምን። መቸም ፈጣሪ ናይ ኢድካ ኢሉ በቃ። ሜይቢ። እስኪ ሓሳብኩም ብዝበለፀ ኮመንት ላገለፅኩም። እስኪ ኣብዚ ሓደ ክልተ ቪድዮታት ኣለዋ ብዛዕባ ነሽነሽ። እስኪ ሓንቲ ቪድዮ ኢና፣ እስኪ ሪና ንመለስ ኣሕዋት። ሎማዓንቲ ንግሆ ብራማ ሓሊፍካ መረብ ሰጊርካ ዘላ ክሳድ ዒቃ ኣብ ትበሃል ኣብ ግዝኣት ኤርትራ ትርከብ ዓዲ ናይ ዞባ ጸጥታ ከንቲባ ከተማ ምምሕዳር ራማ ዓዲ ኣርባዕተ ጸጥታ ሓለፍቲ ናይ ከንቲባ፣ ይቕሬታ፣ ናይ ፖሊስ ሓለፍቲ ካብ ኣርሚ 42 ኮር 42 ዝተረኸቡ እንክኸውን፣ ምስ ናይ ሻዕብያ ወኪላት ምይይጥ እናካየዱ እዮም ውዒሎም። በዚ ምይይጥ መሰረት ድማ ኣብ ሰለስተ ነጥብታት ስምምዕ ገይሮም ተፈላልዮም ኣለዉ። ቁጽሪ 1፣ እቲ ብራማ ገጽ ዘሎ ዶብ ብስሩዕ ኣብዚ ሰለስተ ኣርባዕተ መዓልቲ ክኽፈት። ቁጽሪ 2፣ ሻዕብያ ካብቲ ከባቢ ቅድሚ ሕጂ ጨውዩ ወሲድዎም ዝነበረ 78 ሰባት ክመልስ። ሰለስተ፣ ጣፍ፣ እኽልን ነዳድን ብስሩዕ ናብ ኤርትራ ክሰጋገር ዕንቅፋት ንኽይህልዉ ምክልካልን ብምባል፣ እታ ቀዳመይቲ ኣብ ሰለስተ መዓልቲ፣ ኣርባዕተ መዓልቲ ዶብ ክኽፈት ምዃኑ እያ ተሰማሚዖም ዘለዉ ማለት እዩ። እታ ካልኣይቲ ኸኣ ሻዕብያ ካብቲ ከባቢ ጨውዩ ወሲድዎም ዝነበረ 78 ሰባት እንክምለስ፣ ልክዕ እታ ቁጽሪ እያ ቁሩብ ፍልልይ ዘለዋ ምስታ ሰብ ዝሰኣነ ሰብ እምበር፣ እቲ እሱራት ምፍታሕስ እሱ ኮይኑ ኣሎ ማለት እዩ። እስኪ ኣሕዋት፣ እቲ ቪድዮ ከምቲ ዝሪኦኹሞ እዩ ዝመስል። ኣብዚ ኸዓ እስኪ ናብ ኤርትራ ምለሱና ንብረት ኣለና ይብሉና ኣሎ። እስኪ ብዛዕባ ጽምዶ ይመስለኒ እንተለይ ተሰሓሒተ። እስኪ ሪናዮ ንመለስ እቲ ቪድዮ። መንግስቲ ኤርትራ 78 እሱራት ተጋሩ ፈቲሑ ብሸነኽ ዓዲ ዃላ ራማ ናብ ትግራይ ከም ዝሰደደ ፖሊስ ዞባ ማእከል ኣረጋጊጹ። ኣዛዚ ፖሊስ ዞባ ማእከል ኮማንደር ጸጋይ ኣስፍሃ ንቢቢሲ ከም ዝገለጾ፣ እቶም ሰባት ዳርጋ ኩሎም ኣብ ኤርትራ ተወሊዶም ዝዓበዩ ትሕቲ 45 ዕድመ ዝኾኖም ኢሉ። እቶም ሰባት ገሊኦም ምስ ኤርትራ ተዋሲቦም ዝተዛመዱን ጥሪትን ንብረትን ዘፍረዩ እዮም። እቶም ዝነውሐ ዝተኣሰሩ 4 ዓመትን 5 ወርሕን ዝተኣሰሩ ምዃኖም ዝገለጸ እቲ ኮማንደር፣ 272 እሱራት ከም ዝነበሩን ዝተረፉ ከም ዘለዉ ገሊጹ እዩ። ንኹነታት ማእሰርቶም ኣመልኪቱ ድማ፣ ገሊኦም ብስልኪ ተጸዊዕና ናብ ቀበሌ መጺና፣ ገሊኦም ከዓ ትጥርጠሩ ኢኹም፣ ንድሕነትኩም ሓደጋ ከይበጽሐኩም ተባሂልና፣ ሽዑ ምስ ኣተና ዝሓተተና ሰብ የለን ክብሉ ንቢቢሲ ኣረጋጊጾም። እቶም ተጋሩ ኣብ ዓዲ ኣበይቶን ማሳርዋን ኣብ ክልተ ቦታ ተኣሲሮም ድሕሪ ምጽናሕ፣ ድሓር ናብ ሓደ ቦታ ተወሲዶም ከም ዝተኣሰሩ ንፖሊስ ኣብ ዝሃብዎ መረዳእታ ኣረጋጊጹ። ቀጺሉ ናብዚ ኢኹም ኣይተባሃልናን፣ ጽዒኑ ወሲዱና ከም ዝበሉ ሓቢሮም። ኣብዚ ግዜ እዚ ኣብ ራማ ከም ዝርከቡ ብመስርሕ ነናብ ስድራኦም ክኸዱ ከም ዝግበር ኮማንደር ጸጋይ ኣፍሊጡ። ሰለስተ ሰባት ግን ኣብ ኤርትራ ቤትን ንብረትን ስለ ዘለና ምስ መንግስቲ ኤርትራ ተዘራሪብኩም ተመሊስና ክንኸይድ ፍቐዱልና ክብሉ ኣተሓሳሲቦም። እስኪ ኣሕዋት እቲ ቪድዮ ከምቲ ዝሪኦኹሞ እዩ ዝመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።